ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ንሎሚ ዓርቢ 8 ሓምለ ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ሓምላይ ሰልፊ ኣብ ክሊማዊ ለውጢ ከተኩር ምዃኑ ኣፍሊጡ። መራሒት ማእከላይ ሰልፊ ኣብ ፖሊሲ ጸዓት ኣመልኪታ መደረ ኣስሚዓ። ኣብ ዮትላንድ ናይ ስሕለት መጥቃዕቲ ተኻይዱ። ዕቑባ ዝሓቱ ሰባት ብምውሓዶም መንግስቲ ደንማርክ ሕጉስ ምዃኑ ገሊጹ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ትማል ሓሙስ ኣብ ዋዕላ ፖለቲካ ኣልሜዳልን እተረኽበ ኣፈኛ ሓምላይ ሰልፊ ፔር ቦሎንድ ኣብ ኣገዳስነት ክሊማዊ ለውጢ ኣመልኪቱ ኣጽንኦት ከስፍሕ ከም ዝደሊ ገሊጹ። ካልኦት ሰልፍታት ጉዳይ ክሊማዊ ለውጥን ኣከባብን ሸለል ብምባሎም ከኣ ከሲሱ ኣሎ። ሓጋዚት ኣፈኛ እቲ ሰልፊ ማርታ ስቴቨኒ ነቲ ኣብ ኣልሜዳልን ዝተኸስተ ናይ ስሕለት መጥቃዕቲ ድሕሪ ምኹናን ክፉት ዴሞክራሲ ክዕቀብ ዝግብኦ ክብሪ እዩ ምባላ ሬድዮ ሽወደን ጸብጺባ። መራሒት ማእከላይ ሰልፊ ኣኒ ሉፍ ብቕድሚ ትማል ረቡዕ ኣብ ዋዕላ ኣልሜዳልን ኣብ ዝሃበቶ መደረ፣ ሽወደን ተወሳኺ ጸዓት ኤሌክትሪክ ብኸመይ ተመንጩ ኣብ ዝብል ኣርእስቲ ምትኳራ ተፈሊጡ። ንሳ ነዚ ዝምርምር ኮሚሽን ቅልውላው ጸዓት ከተቕውም ከም እትደሊ ወሲኻ ገሊጻ ኣላ። ኣብ 11 መስከረም ኣብ ዝካየድ ሓፈሻዊ ምርጫ ሽወደን፣ ሰልፊ ማእከላይ ደገፉ ክህቦም ዝደልዩ እንተኾይኖም፣ መራሕቲ ሰልፍታት ማሕበራዊ ዴሞክራሲን ሞደራትናን ኣብዚ ጉዳይ ፖሊሲኦም ክቕይሩ ከም ዝግባእ ሉፍ ወሲኻ ኣተሓሳሲባ ኣላ። ብቕድሚ ትማል ረቡዕ ድሕሪ ቀትሪ፣ ሓንቲ ሰበይቲ ኣብ ዕሙር ኣደባባይ ዮትላንድ ብስሕለት ተወጊኣ ከም እተቐትለት ተፈሊጡ። እዚ መጥቃዕቲ ንዋዕላ ኣልሜዳልን ኣየተኣጓጉሎን ክብሉ ፖሊስ ገሊጾም ኣለዉ። ግዳይ እዚ መጥቃዕቲ ዝኾነት ኢንግማር ቬርስግረን ኣብ ውሽጣዊ መንግስቲ ሽወደን ውድብ ኣስራሕቲ ኣማኻሪት ስነ ልቦና እያ ነይራ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። 48 ሚእታዊት ኖርዌጃውያን ኣብ መንገዲ ኣየር ስካንዲኔቭያ ዝካየድ ዘሎ ኣድማ ሰራሕተኛታት ከም ዝድግፉ TV2 ዘካየደቶ ዳህሳስ ኣመልኪቱ። 32 ሚእታዊት ኖርዌጃውያን ነዚ ኣድማ ኣይድግፍዎን እዮም ብመሰረት እቲ ዳህሳስ። ነዚ ዳህሳስ ዘሳለጠ ትካል ካንታር ኮይኑ፣ 15 ሚእታዊት ኖርዌጃውያን ኣብዚ ጉዳይ መርገጺ ክሕዙ ከም ዘሸግሮም፣ 5 ሚእታዊት ከኣ ርግጸኛታት ከም ዘይኮኑ ወሲኹ ኣመልኪቱ ኣሎ። ድሮ ገለ ናይ ደገፍ መግለጽታት ተቐቢልና ኣሎና። ህዝቢ ኖርወይ ዝበዝሐ ክበሃል ይከኣል ኣብዚ ጉዳይ ምርዳእ ከም ዘለዎ እዞም ኣሃዛት የመልክቱ እዮም ክብል ኣብ መንገዲ ኣየር ስካንዲኔቭያ ሓላፊ ማሕበር ኣብረርቲ ራጀር ክሎክስት ነታ መደበር ቴሌቪዥን ኣብ ዝሃቦ ሓበሬታ ኣመልኪቱ። እዚ ዳህሳስ ኣብ ወርሒ ሓምለ ዝተኻየደ ኮይኑ ኣስታት 1095 ሰባት ከም እተሳተፍዎ ኖርወይ ቱደይ ጸብጺባ። ኣብ መወዳእታ፣ ናብ ዴንማርክ ዕቑባ ዝሓቱ ሰባት ኣዝዮም እናወሓዱ ምምጽኦም ካብ ሰብ መዚ ዴንማርክ እተረኽቡ ኣሃዛት ኣመልኪቶም፣ መንግስቲ ዴንማርክ በዚ ሕጉስ ምዃኑ ገሊጹ ኣሎ። ኣብ 2021 ኣብ መላእ ኣውሮጳ ዝበዝሑ ሓተቲ ዕቑባ ካብ ዝኣተውለን ሃገራት ኣውሮጳዊ ሕብረት ኣብ ዝተሓተ ደረጃ፣ ማለት መበል 20 ተሰሪዓ ምህላዋ መርበብ ሓበሬታ ኖርወይ ቱደይ ጸብጺባ ኣላ። ኣብ 2014 ዴንማርክ ብብዝሒ ሓተቲ ዕቑባ ኣብ ሓምሻይ ደረጃ ተሰሪዓ ምንባራ ናይ ሽዑ ጸብጻባት የመልክቱ። እዞም ኣሃዛት ዘመልክትዎ ነገር እንተሎ፣ መንግስቲ ኣብ እዋን ምርጫ ጽንክር ዝበለ ሕጊ ኢሚግሬሽን ክኽተል ንዝኣተዎ ቃል ይትግብር ምህላዉ እዩ ክትብል ሚኒስተር ምውህሃድን ስደተኛታትን ካር ዲያፕክ በክ ገሊጻ ኣላ። እተን ሓሙሽተ ዝበዝሓ ዕቑባ ሓተቲ ዝኣትውወን ሃገራት ኣውሮጳዊ ሕብረት፣ ጀርመን፣ ኦስትርያ፣ ግሪክ፣ ማልታን ቆጵሮስን እየን። ዝወሓደ ሓተቲ ዕቑባ ዝኣትውዋ ኣውሮጳዊት ሃገር ኣብ መበል 28 ዝተመደበት ሃንጋሪ ክትከውን እንከላ፣ ሽወደን ኣብ መበል 11 ተሰሪዓ ኣላ። እምበኣር ክቡራት ሰማዕትና፣ ንሎሚ ዓርቢ 8 ሓምለ ብሃርመኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም ወዓሉ።